ሰላም ክቡራት ተኸታተልቲ መረብ ኒውስ ሎማዓንቱን ከም ትልሙድ ሓደሽቲ ሓበሬታታትን ምዕባለታትን ኣብ ከባቢና ናብ ዞባናን ዘምዕብል ዘለዉ ሓበሬታታት ሒዝናልኩም መፂና ኣለና። ህድማ ሰራዊት ብልጽግና ዝምልከተ ሓበሬታ በፂሕና ኣሎ። ብተወሳኺ ድማ ብርክት ዝበሉ ናይ ብልጽግና ወታደራት ከም ዝተማረኹን ዝበፅሐና ሓበሬታ ቃልዑ ኣሎ። እዚ ብዝክሪኦ ኢና እቲ ውግእ እቲ ኩናት ኣበይ ነበረ እዩ እቶም ዝማረኽዎም ሓይልታት ነንመን እዮም ዝብልዎን ክሳብ መጨረሻ ምሳና ትጸኒሕኩም ዝርዝሩ ክትርእይዎ ኢኹም። ብተወሳኺ ድማ ራዕዲ ብልጽግናን ሓደሽቲ ምዕባለታት ጽምዶን ካብ ዶባት ትግራይ ክሳብ ኤርትራ ካብ ኣምሓራ ክሳብ ሱዳን ዘሎ መንቅስቓስ እንታይ ይመስል ንዝብል እንታይ ሓደሽቲ ነገራት ኣለዎ ንዝብል እውን ብዝርዝር ክሪኦ ኢና። ኣብዚ ናይ ጽምዶ መንቅስቓሳት ድማ ዓበይቲ ዝበሃሉ ለውጥታት ኣብዚ 3-4 መዓልቲ እዚ እናተረኣዮም ዝርከቡ ንሳቶም ድማ እንታይ እዮም ንዝብሉ እውን ምሳና ጽንሑ ክትርእይዎ ኢኹም። እቲ ሳልሳይ ሓደ እግረ መንገድና ናባኹም ክነብሎ ዝሓሰብናዮ ድማ ዙር ጽምዶ ተባሂሎም ዝፍለጡ መበል 38 ዙርያ ሃገራዊ ኣገልግሎት ናይ ኤርትራ ሎሚ ተመሪቖም ኣለዉ። ኣብቲ ምረቓ ድማ ናይ ኢሳያስ ኣፈወርቂ ፕሬዚደንት ናይ ኤርትራ ተረኺቡ ከም ዘመረቖምን ካልኦት ዓበይቲ ሓለፍትን ወለድን ከም ዝነበሩን ተነጊሩ ዘሎ። እቲ ጽምዶ ሕዚ እውን መበል እቲ ናይ 38 ዙርያ ናይ ሃገራዊ ኣገልግሎት ዙር ጽምዶ ተባሂሎም ዝፍለጡ እዮም። ሕዚ እውን እቲ ዙር ጽምዶ ተመሪቖም ኣለዉ። ነዚ ድማ ኣብ ናይ ጽምዶ መንቅስቓሳት ዓብይ ዝበሃሉ ምዕባለታት ከም ዘርእዩ ተስፋ ዝግበረሉ። ሕዚ ናብቲ ናይ መጀመርያ ምድላውና ክሕልፈኩም ከለኹ ህድማ ሰራዊት ብልጽግና ዝምልከት ሓበሬታ በፂሕና ኣሎ። እዚ ሓበሬታ እዚ ኣብዚ ቀረባ ሰዓታት ዝበፅሐና ሓበሬታ እዩ። እዚ ሓበሬታ እንታይ እዩ ዝብል ከም ዝፍለጥ ኩላትና ንፈልጦ ኣብ ደቡብ ኢትዮጵያ ኩናት ይካየድ ኣሎ። እቲ ኩናት ንሱ ድማ ኣብ መንጎቶም ናይ RSF ዝበሃሉ ሓይልታት ናይ ሱዳንን ከምኡ ድማ ናይ ብሄራዊ መንግስቲ ሱዳን ወይ ከዓ ጀነራል አልቡርሃን ዝምርሑ ሓይልታትን ዝግበር ዘሎ ውግእ እዩ። ኣብዚ ውግእ እዚ ድማ ሓይልታት ብልጽግና ብቐጥታ ይኹን ብተዘዋወሪ ዓበይቲ ዝበሃሉ ሓገዛት እናሓገዙ ከም ዝርከቡን ብቐጥታ እውን ኢዶም ኣትዮም እናተሳተፉ ከም ዝርከቡን እዩ እቲ ዝወፅእ ሓበሬታ በብግዚኡ ዘመላኽት ዘሎ። ከም ዝፍለጥ ድማ ኣብ ኮምሮክ ተባሂላ ትፍለጥ ስትራቴጂካዊት ከተማ ናይ ክልቲኡ ዶብ ዝተጋነ ዘላ ከተማ እያ። ኣብዛ ከተማ እዚኣ ድማ ንዓመታት ዝፀንሑ ናይ RSF ሓይልታትን ናይ ኢትዮጵያ ሓይልታትን ብሓባር ኮይኖም ዝዕለሙሉ ከምኡ ድማ ሓበራዊ ሓገዝ ናይ ሎጂስቲክስን ካልኦት ሓገዛትን ዝገብሩሉ ዝነበረ ስትራቴጂካዊ ቦታ እዩ። ካብ ኢትዮጵያ ናብ ነቲ ናይ RSF ዘለዎ ቦታ ዝወስደሉ ዝነበረ ናይ ደረቕ ጽዕነት ወይ ከዓ ናይ ሎጂስቲክስ መጓዓዓዚ ጽርግያ እውን ብኡ ከም ዝነበረ ዝፍለጥ እዩ። እዚ ከተማ እዚኣ ድማ እዛ ኮምሩክ ተባሂላ ትፍለጥ ከተማ እዚኣ ድማ ኣብዚ ዝሓፀረ ኣብ ዝቐረባ መዓልታት ብሓይልታት መንግስቲ ሱዳን ኣብ ትሕቲ ቁፅፅር ከም ዝኣተወትን ኣብቲ ከባቢ ድማ ሰፊሕ ዝበሃል ውግኣት ከም ዝተኻየዱን እቶም ውግኣት ድማ ኣብ ልዕሊ ናይ RSF ሓይልታትን ናይ ብልጽግና ሓይልታትን ዓብይ ዝበሃል ክሳራ ከም ዘዕረፈን ንኣዋርሕ ክስልጥኑ ዝፀንሑ ናይ RSF ሓይልታት ድማ ኣብዚ ሙሉእ ብሙሉእ ከም ዝተደምሰሱን ኣለዉ ንዝብልዎም ኮማንዶታት ሒዞም ነቲ ኩናት ንክከላኸሉ ሞኪሮም ዋላ እኳ እንትነበሩ እንተኾነ ግን ሙሉእ ብሙሉእ ከም ዝተደምሰሱን እዩ ዝወፅእ ሓበሬታ ዘመላኽት ዘሎ። እቲ ሕዚ ክነግረኩም ሓሲበ ዘለኹ ድማ እንታይ እዩ ዝብል እቲ ናይ ብልጽግና ስርዓት ኣብቲ ከባቢ ሙሉእ ብሙሉእ ናይ ባዕሉ ሰራዊት እትዩን RSF ሓጊዙ ክዋጋእ ተራእዩ ኣሎ። ካብቶም ሰራዊት ንሳቶም ድማ ብዙሓት ብርክት ዝበሉ ኣብ ትሕቲ ሰራዊት ሱዳን ከም ዝወደቑን ከም ዝተማረኹን ዝበፅሐና ሓበሬታ ኣመላኺቱ ኣሎ። ካብዚኦም ብተወሳኺ እውን ዝተወቕዑን ዝተሰውኡን ከም ዘለውን እቶም ናይ RSF ናይ ኢትዮጵያ ብልጽግና መከላከያ ሓይልታት ኣባላት ዝኾኑ እቶም ውቕዓት ድማ ናብ ኣሶሳ ንግዚኡ ተወሲዶም ከም ዝነበሩ ናብቲ ኣብ ክልል ቤንሻንጉል ጉሙዝ ዘለዋ ጥዕና ጣብያታትን ሆስፒታላትን ሕክምናዊ ሓገዝ ይግበረሎም ከም ዝፀንሕን ሕዚ ግን እቲ ክልል ሙሉእ ብሙሉእ ናብቲ ናይ ጦርነት ቀጠና ኣትዩ ተባሂሉ ስለ ዝተገመተ ካብቲ ዝነበርዎ ናይ ክልል ቤንሻንጉል ጉሙዝ ሙሉእ ብሙሉእ ኣውፅኦም ናብ ናይ ሃረርን ናብ ናይ ድሬዳዋን ከባብታት ዘሎ ሆስፒታላትን ጥዕና ጣብያታትን ንኽወሰዱ ናብኡ ድማ ኣገልግሎት ጥዕናን ሓገዝ ጥዕናን ንኽግበረሎም እዩ ትእዛዝ ተመሓላሊፉሎም እቲ ምጉዕዓዝ ተጀሚሩ ዘሎ ማለት እዩ። ክቡራት ተኸታተልቲ እቲ ዓብይ ሓበሬታ ናብዚ ዘሎ ድማ እቲ ናይ ብልጽግና ሰራዊት ሕዚ እውን ምስ RSF ኮይኑ ብዝተፈላለዩ ግንባራት ይዋጋእ ከም ዘሎን ንሰራዊት ሱዳን ድማ ይወግእ ከም ዘሎን ከምኡ ድማ ናይ ሎጂስቲክስን ካልኦት ዓበይቲ ሓገዛትን ይገብር ከም ዘሎን ዝብል ሓበሬታ እዩ በፂሕና ዘሎ። ክቡራት ተኸታተልቲ ነዚ ስዕቡ ድማ ሕዚ ኣብ ትሕቲ ናይ ሰራዊት መንግስቲ ሱዳን ዝተማረኹ ብርክት ዝበሉ ናይ ብልጽግና ሓይልታት ከም ዘለዉ እዩ በፂሕና ዘሎ ጭቡጥ ሓበሬታ ዘመላኽት ዘሎ። ከም ዝፍለጥ ብኢማራት ዓረብን ብኢትዮጵያን ዝድገፍ RSF ኣብዚ
ኣብዚ ሰሙን ሰፋሕቲ ዝበሃሉ መጥቃዕትታት ብናይ መንግስቲ ሱዳን ብጀነራል አልቡርሃን ዝምርሑ ሰራዊት መጥቃዕቲ ከም ዝፈፀሙሉን ኣብ ዝተፈላለዩ ከባቢታት ድማ ዓብይ ዝበሃል ስዕረት ኣብ ኩርሙክ ሓዊሱ ኣብ ዝተፈላለዩ ከባቢታት ክሳብ ናይ ደቡብ ጫድ ዝወስድ ዓበይቲ ዝበሃሉ ስዕረታት ከም ዝጋጠምዎን እዩ እቲ ዝወፅእ ዝነበረ ሓበሬታ ናባኹም እውን ክነብሎ ፀናሕና ማለት እዩ። እቲ ናይ ኢማራትን ናይ ኢትዮጵያን ሓገዝ ድማ ሕዚ እውን ብርኪ ክኾነ ይከኣልን እቲ RSF ሕዚ እውን በብግዚኡ ሰራዊቱ እናተመናመነ እናተበታተነ እናተደምሰሰ ከም ዘሎን በብግዚኡ ድማ ዝተፈላለዩ ከባቢታት ኣብ ትሕቲ ሰራዊት መንግስቲ ሱዳን ይኣትዉ ከም ዘለውን ህዝባዊ ኣገልግሎት ድማ ብስሩዕ ይጅመረሎም ከም ዘሎን እቲ ዝወፅእ ሓበሬታ የመላኽት ኣሎ። እዚ ከምዚ ኢልና ናሃለና ድማ እቲ ናብቲ ናይ ቀፃሊ ሓበሬታና ክሓልፈኩም ከለኹ ራዕዲ ብልፅግናን ሓደሽቲ ምዕባለታት ፅምዶን ካብ ዶባት ትግራይ ክሳብ ኤርትራ ካብ ኣምሓራ ክሳብ ሱዳን ዘሎ መንቀሳቐሳት እንታይ ይመስል ንዝብል እውን ናባኹም ክነሕልፎ መሪፅና ኣለና። ምክንያቱ ድማ እቲ ናይ ብልፅግና ስርዓት ሕዚ እውን ኣብ ዓብይ ኣብ ከቢድ ዝበሃል ራዕዲ ኣትዩ ከም ዘሎን በብግዚኡ ድማ ኣብ ናይ ዝሓለፈ ቪድዮና እውን ነጊርናኩም ከም ዝነበርና ዝተፈላለዩ ላዕለዎት ሓለፍቲ ወታደራውያን ኮነ ካልኦት ፖለቲካውያን ሓለፍቲ ኣኪቡ ናይ ገምጋምን ናይ ምክሪ ሓሳብን ምክሪ ለግሱለይ ከም ዝበሎም ዝነገርናኩም ምድላው ነይሩ። ኣብዚ ናይ ብልፅግና ምድላው እዚ እንታይ ዝብል ነይሩ ብዛዕባ እቲ ኣብ ሰሜን ዝምዕብል ዘሎ ናይ ፅምዶ ዝብል መንቅስቃስ ኣብ መንጎ ህወሓትን ኤርትራን ከምኡ እውን እቲ ናይ ፅምዶን ኦላን ሱዳንን ግብፅን ሓዊሶም ዘንቀሳቀስዎ ዘለዎ መንቅስቃስ ንብልፅግና ሕዚ እውን ኣብ ሓደጋ ዘእተወ መንቅስቃስ ኮይኑ ተረኺበሎ ዝብል ሓሳብ እዩ ወፂኡ ዘሎ ክብራት ተኸታተልቲ። ኣብዚ ግዜ እዚ ሕዚ እውን መንግስቲ ብልፅግና ዝተፈላለዩ ፕሮፓጋንዳታት እናተጠቐመ ንህዝቢ ኢትዮጵያ ዘላዓዕለሉ ሚንስ ጀሚሩ ከም ዘሎን በተም ኩሉ ግዜ ናይ ብልፅግና ልሳን ዝኾና ሚድያታት ድማ ዝተፈላለዩ ዶክመንታሪታት ከስርሕ ጀሚሩ ከም ዘሎን ዘርኢ ናይዚ ድማ እቲ ቀንዲ መግለፂኡ እቲ ብልፅግና ኣብ ራዕዲ ከም ዘሎ ዘርኢ ምልክታት ይኸብሉ እዮም ተንተንቲ ፖለቲካ እናሓበሩ ዝርከቡ ክብራት ተኸታተልቲ። ብርግፀኝነት እውን እቲ ናይ ፅምዶ መንቅስቃሳት እንታይ ይመስል ንዝብል ድማ ኣብ ደቡብ ኤርትራን ትግራይን ሕዚ እውን እቲ ሰላማዊ ዝበሃል መንቀሳቐሳት ከም ዘሎን እቲ ወታደራውን ፖለቲካውን ሓገዛት ድማ ሕዚ እውን ብስሩዕ ይካየዱ ከም ዘለውን ኣብ መንጎ ትግራይን ኣብ መንጎ ኤርትራን ሕዚ እውን ሰፋሕቲ ዝበሃሉ ናይ ምትሕብባራት ምትሕግጋዛት እቲ ናይ ወታደራዊ መንቀሳቐስ ድማ ሓበራዊ ዝኾነ መንቀሳቐስ ይገብሩ ከም ዘለውን ሕዚ እውን ክንሓባው ዘይንደሊ ናይ ፅምዶ መንቀሳቐስ ኮይኑ ቀፂሉ ኣሎ ማለት እዩ ክብራት ተኸታተልቲ። ስለዚ ድማ ኣብ መንጎ ትግራይን ኤርትራን ዘሎ ወታደራዊ ኮነ ፖለቲካዊ ምትሕብባራት ሕዚ እውን ናብ ዝለዓለ ደረጃ በፂሑ እምበር ኣይቀነሰን ክንብለኩም ንደሊ። ካልኦት እዚ ኣርሚ ናይ ትግራይ በዚ ተንቀሳቒሰን ወይ ከዓ እቲ ናይ ኤርትራ ሰራዊት ከምዚ ገይሩ ከምዚ ዝበለ ሓገዝ ናብ ትግራይ እትዩ ገለመለ ክንብለኩም ኣይንደልን። ምክንያቱ ድማ እቲ ኢን ዲቴይል ዝበሃል ነገር ሕዚ እውን ዝምልከቶ ኣካል ተሃልዮ ኣብቲ ክንገረሉ ዝግባእ ሰዓት ክንገር ይኸውን እዩ። ንሕና ግን ሕዚ እውን እቲ ካብ ትግራይ ናብ ኤርትራ ዝግበር ዘሎ መንቀሳቐሳት ከም ዘሎ ኮይኑ ካብ ኤርትራ ድማ ዝተፈላለዩ ሓገዛት ይርከብ ከም ዘሎ ብሓፂሩ ክንነግረኩም ንደሊ። እቲ ፅምዶ ድማ ኣብ ዝለዓለ ደረጃ በፂሑ ከም ዘሎ እዩ ክብራት ተኸታተልቲ። እቶም ናይ ሓይልታት ናይ ኣምሓራ ናይ ኦላን ናይ ሱዳንን ድማ ኣብ ጎኒ ውፁእ ህዝቢ ትግራይ ጠጠው ኢሎም ኣለዉ። ሕዚ እውን እቲ ናይ ፋኖ ሓላፊ ዝነበረ ዘመነ ካሴ እውን ኣብ ዝሓለፈ መዓልታት ዝተዛረቦ ዘረባ ዘውፅኦ መግለፂ ሰሚዕኹም ኣለኹም ክብራት ተኸታተልቲ። እቲ ናይ ፋኖ መንቀሳቐሲ ሕዚ እውን ነቲ ኣብ ትግራይ ዘሎ ሓይሊ ወይ ከዓ ነቲ ናይ ሰራዊትና ነቲ ሓየት ሰራዊት ትግራይ ንዕኡ ምስኡ ኮይኑ ነቲ ኣብ ኢትዮጵያ ኣጋጢሙ ዘሎ ናይ ብልፅግና ሕምስምስ ነዚ ሃገር እዚኣ ናብ ሕምስምስ ኣእትይዋ ዘሎ ስርዓት ብልፅግና ኣብ ምእላይ ሓላፍነቱ ክዋፃእ ከም ዝኾነን ምስ ናይ ትግራይ ሓለፍቲ ድማ መሰረታዊ ዝበሃል ምትሕግጋዛት ከገብር ከም ዝኾነን ከምኡ እውን እቶም ኣከራኸርቲ ዝበሃሉ ከባቢታት እውን ብሕገ መንግስታዊ መስርሕ ተሰሪሖም ክውድኡ ከም ዘለዎምን ብሰንኪ እዚ ድማ ናብ ጎነፅ ክኣትዉ ከም ዘይደልዩን ዝብል ሓደ መግለፂ ወፂኦም ነይሮም። እቲ ፅምዶ ሕዚ እውን ካልኦት መንቀሳቐሳት እናሓወሰ ካልኦት ሓይልታት እናሓወሰ ኣብ ዝተፈላለዩ ከባቢታት እናቐፀለ እዩ ዝርከብ። እዚ ድማ እንታይ እዩ ኣብቲ ፖለቲካውን ወታደራውን ምትሕግጋዛት ኣብቲ ዞባዊ ሓይሊ ቅልበሳ ማለት እውን እቲ ናይ ሓይሊ ሚዛን ኣብ ምቕያር ዘሎ ስርሒት ዓብይ ዝበሃል ተራ ዝፃወት ዘሎ መንቀሳቐሲ እዩ ፅምዶ ማለት እዩ ክብራት ተኸታተልቲ። እቶም ናይ ሱዳን ሓይልታት እውን ብዝተፈላለየ መልክዑ በቲ ናይ ወታደራዊ ሓይሊ ሚዛን ኮነ በቲ ፖለቲካዊ ኣካይዳ ምስቲ ናይ ኤርትራን ናይ ትግራይን ተሰማሚዖም ብልዝብ ኣብ ዓብይ ዝበሃል ናይ ዓወት መድረክ ከም ዘለዉ እዩ እቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክብራት ተኸታተልቲ። ነዚ ዝተዓዘበ ስርዓት ብልፅግና ድማ
ሕወሓት ምስ ኤርትራን ምስ ሱዳንን ግብፅን ከምኡ ድማ ምስ ፋኖን ኦላን ተሓባቢራ ክትወግአና ተዘጋጅያላ ዝብል ኣብ ዝሓለፈ መደርኡ ኣስሚዑ ነይሩ ማለት እዩ። እዚ ነገር እዚ ሕዚ እውን መን እዩ ናብ ኩናት ዝዘጋጆ ዘሎ ንዝብል ኩላትና ሕቶ ዝፈጥር ነገር ክኸውን ኣይኽእልን። ምክንያቱ ድማ ስርዓት ብልፅግና ነቲ ሱቕ ኢሉ ኣብ ግዝኣቱን ኣብ መሬቱን ዘሎ ሰራዊትን ህዝብን ናይ ትግራይ በቢግዚኡ ብድሮን ዘይጨፍጨፍ ዘሎ ንሱ ባዕሉ ኮይኑ እናሃለወ ጮግራፍስያ ባዕላ ወቂዕ ባዕላ ተእዊ ከም ዝበሃል ሕዚ እውን ስርዓት ብልፅግና ባዕሉ ብድሮናት እናጨፍጨፈ እንከሎ ሕወሓት ወይ ከዓ እቲ ሰራዊት ትግራይ ኣብ ልዕሊና ኩናት ክኸፍት እዩ ዝብል ናይ ፕሮፓጋንዳ ፀለማ ሕዚ እውን ኣጠናኺሮም ቀፂሎም ኣለዉ። ብዝተፈላለየ ሚድያታቶም በተን ልሳናቶም ድማ ሕዚ እውን ንህዝቢ ኢትዮጵያ ናይ ምልዕዓል ስራሕትታት እናሰርሑ ከም ዘለዉ እቲ ዝወፅእ ዘሎ ትንሪኦ ዘለና ሓበሬታ ዘመላኽት ዘለና ዘሎ ክቡራት ተኸታተልቲ እቲ ናይ መወዳእታ ሓደ ዓብዪ ዝበሃል ኣብዚ ሎማዓንቲ መዘራረቢ ኮይኑ ውዒሉ ዘሎ ድማ ዙር ፅምዶ ተባሂሎም ዝፍለጡ መበል 38 ዙርያ ሃገራዊ ኣገልግሎት ናይ ኤርትራ ሎማዓንቲ ኣብ ሳዋ ፕሬዚደንት ኤርትራ ኢሳያስ ኣፈወርቂን ካልኦት ላዕለዎት ሓለፍትን ወለድን ኣብ ዝተረኸብሉ ግቡእ ወታደራዊ ታዕሊም ተዋሂብዎም ተመሪቆም ኣለዉ ዝብል ዜና እዩ። እዚ ዜና እዚ ሓደ እቲ ዓብይ ዝገብሮ እቲ ዙርያ ፅምዶ ተባሂሎም ብምፍላጦም እዩ። እቶም 38 ዙርያ ሃገራዊ ኣገልግሎት ናይ ኤርትራ ዙር ፅምዶ ዝብል ስያሜ ተዋሂብዎም ከም ዝተበገሱን ከምኡ ድማ ብዙር ፅምዶ ከም ዝተመረቑን እዩ እቲ ዝወፅእ ሓበሬታ ካብ ኤርትራ ዘመላኽቶ ዘሎ። እዚ እውን ኣብቶም ናይ ስርዓት ብልፅግናን ደንበታቱን ዓብይ ዝበሃል መዘራረቢ ዛዕባ ኣጀንዳ ኮይኑ ውዒሉ ኣሎ ሎማዓንቲ ነዚ ዝተዓዘቡ እቶም ናይ ኢትዮጵያ ሓይልታት እውን ፅምዶ ሕዚ እውን ብዝተፈላለየ ከባቢታት ኣብ ሳዋ ክዕልሞም ዝፀንሐ ኣመሪቆ ኣሎ። እዚ ሓይሊ እዚ ድማ ሕዚ እውን ንዓና ንምውጋእን ንኢትዮጵያ ንምትርማስን እዩ ክብሉ ውዒሎም ኣለዉ ሙሉእ መዓልቱ ማለት እዩ። ሕዚ እውን እቲ ግመል ይኸይድ ወይ ከዓ እንታይ ዝበሃል ከልቢ ነብሕ ግመል ጉዕዙ ይቕፅል ዝበሃል ሓደ ኣባሃህላ ኣሎ ልሙድ ዝኾነ ኣባሃህላ ሕዚ እውን እቲ ናይ ብልፅግና ውሕውሕ ካብዚ ዝሓለፈ ክኸውን ኣይኽእልን። ምክንያቱ ድማ እቲ ፅምዶ ዝበሃል ምንቅስቃስ ተሰጣጢሙ እንድሕር ቀፂሉ ኣብ መንጎ ትግራይ ኤርትራ ሱዳንን ካልኦት ሓይልታትን ዘሎ ርክብ ተጠናኺሩ እንድሕር ቀፂሉ ኣብዚ ህዝቢ እዚ ክበፅሕ ዝኽእል ካሊእ ዓይነት ሽግራት ክመፅእ ከም ዘይኽእልን ኣረጋጊፅና ነግረኩም ንደሊ ማለት እዩ። ክቡራት ተኸታተልቲ እሙን ሎማዓንቲ ዝነበረና ሓበሬታ ኣብዚ ዛዚምና ኣለና። እዚ ሓበሬታ እዚ ናብ ኩሉ ማሕበረሰብና ንክበፅሕ ድማ ሼር ምግባር ኣይትረስዑ። ሰብስክራይብ እናገበርኩም ድማ ቤተሰብ ኮኑ ክብለኩም ይደሊ። ሰላም